ሃሎ። ሎም መዓልቲ ናይ ይሕደጎ ያ መይቲ እዩ። ግን እንታይ ይብላ ኣሎ? ገበን ድየ ገይረ ይብላ ኣሎ። ገበን ድየ ገይረ ኣይተፍቀርክዋ፣ ዋላስ ከዮ ንሶም ዘይሓስብዋ። እምበር ንዓኣ ዘንጊዐያ እየ፣ ዝበልኩሉ ኣይገድፋን እየ። ያ ብዛዕባ ፍቕሪ ምቅንናእ ከም ዘሎ እምበር እንድዒ ቀቲሎሞ እዩ ዝበሃል። ከምታ ናይ ኣብርሃም ኣፈወርቂ ገለ ቀቲሎሞ ይበሃል። ዝበልዎ ኩሉ ማኣዲ ተኺሉ ብዛዕባይ ከዕልሉ ሓደጋ ወራዘዩ ያ ብዙሕ ኣሎ ከምዚ ኣብ ፍቕሪ ክትወድቕ የብልካን፣ እንተ ብሃይማኖት፣ እንተ ብዓሌት፣ ብገንዘብ፣ ብጥዕና፣ ብሃገር ብዙሕ እዩ ዘጋጥም ኣብ ዓለም። ኣነ ሕጂሲ ክንደይ ክንደይ ይሰምዕ። ነዚኣ ከይትምርዓዋ፣ ነዚ ከይትምርዓዊ ገለ ይበሃሉ። እንታይ ኮይኑ እንተበልካ ንሓንሳእ ገንዘብ ፍልልይ፣ ፍልጠት፣ ዜግነት፣ ሃይማኖት፣ ቋንቋ፣ ዓሌት፣ ያ ኣተሓሳስባ እኮ እዩ። እምበር ቀደም ኣዳምን ሄዋንን ደቆም ነንሕድሕዶም ይምርዓዉ ነይሮም፣ ክልተ ኣሕዋት። ያ ግን ቀደም እዚ ሃይማኖት ኣይነበረን፣ ቋንቋ ኣይነበረን፣ ውሑዳት እዮም ከዓ ነይሮም። እምበር ሕጂ ኣብ ዓለም ብዙሕ ትሰምዕ። ብፍላይ ደቂ ኣንስትዮ ተገዲደን ኣብ ዘይድሌተን ምርዓዋ ብንኣሽተን። ሕጂ እንታይ ይፈጥር? ሕማም፣ ድኽነት፣ ሰብ ከይተቐረበ ይወልድ። ከምዚ ብቤተሰብ ኣምፂናልካ ውለድ ገለ ብልዎ፣ ወላ ሓንቲ የብለይ። ደሓን ሓመዶም ዕብዮም ይብሉኻ። ብፍላይ ኣብ ኣፍሪቃ፣ ኣብ ዓድና ሕጂ ውለድ ሓመዶም ዕብዮም ይብሉኻ። ሓመድ በሊዑ ውለድ፣ ደሓን ውለድ። ደሓር ትሽዓተ ትወልድ፣ ኣርባዕተ ሳዋ ኸዱ፣ ክልተ ዒራዒሮ ኸዱ፣ ሓደ ይጽለል። ያ ዳርጋ ጽቡቕ ኣይበጽሑን እዮም። ሓደ ብሊብያ ይሃድም። እምበር ክትወልድ ከለኻ ጽቡቕ ክልተ ኢኻ ትወልድ። ክልቲኦም ደሓር እንታይ ኮኑ? ፊዚክስ፣ ኬሚስትሪ ምህሩ። ሕጂ ብዓድና 15 ወልዱ፣ ሽዱሽተ ይልምኑ፣ ክልተ ይጽለሉ፣ ሰለስተ እሰሩ። የለን። ደሓር ክትድቅስ ከለኻ ኸ? ኣብ ሓደ ዓራት ኣርባዕተ ብላዕሊ፣ ትሕቲ ዓራት ሰለስተ፣ ልዕሊ ዚንጎ ክልተ። ደሓር መሪሕነት፣ መሪሕነት ጥራሕ ኣይኮኑን። ብዙሓት ይውለዱ። ስቕ ኢሎም ከምዚ ምህባይ፣ ምህባይ ከማን ሕጂስ ገድፎ ቁሩብ ተሪፍዎን። ካብ ሰለስተ ንላዕሊ ኣይንወልድን ኢና ገለ ኢለን። ባናና ብዙሕ ስለ ዘየለ። ባይ። እምበር ድኽነት ክጠፍእ እንተኾይኑ መጀመርያ ካብ ገዛ እዩ ዝጅምር። ፕላን ተውፅእ። ክንደይ ንውለድ? እምበር ገሊኦም ከይፈልጡን እዮም። ክንደይ በፂሕካ? እንድዒ ሸሞንተ ነይሮም፣ ትሽዓተ ድዩ? ወላ እቲ ሓደ ከዓ ተፀሊሉ ኢሎሞ፣ ክልተ ከዓ ጠፊኦም። ክልተ ተወሊድካ ግን እቲ ሓደ ማስተርስ ዲግሪ ገብር፣ እቲ ሓደ BMW ይገዝእ፣ ፅቡቕ ትነብር። ያ ሕጂ ብኸምኡ ሻዕብያ ክኣትዉ ከለዉ ኩሉ ሰብ ኣብ ኣስመራ ተኣኪቡ ፀኒሕዎም። እሞ ሰንቢዶም። እዚ ኩሉ ሰብ እንታይ ክንገብሮ ኢና ኢሎም። ዋ፣ እሞ ውግእ ደይንኸፍት ኢሎም። ያ ውግእ፣ ውግእ፣ ውግእ። እምበር ሰሪሕኻ ብላዕ ዝብልዎ እኮ ካብኦም ኣይደልን እዩ ነይሩ። ፈሪሖም። ኩሉ መንእሰይ፣ ኩሉ መንእሰይ። ኤኒወይ፣ ምስ የመን፣ ምስ ጅቡቲ፣ ምስ ኢትዮጵያ፣ ምስ ገለ እንዳበሉ ዳርጋ 1 ሚልዮን ኣጥፊኦሞ። 1 ሚልዮን ባዕሉ ሃዲሙ ከይዱ፣ 2 ሚልዮን። ሕጂ ክንደይ ተሪፉ ኣሎ እንዴ? ኣድጊ፣ ህበይ፣ ገመል፣ ወትኹል ሓዊስካ 1 ሚልዮን ኣይከውንን እዩ። ያ ሕጂ ኣህባይ ክፍቀዳ ጀሚረን። መንቀሳቐሲ ሂቦመን፣ ቴሌፎን ገዚአን። እንታይ ኢሎም? ንዓን ሓዊስካ እዩ 1 ሚልዮን። ገበን ደገረ ናይ ዝፈተኸዋ እንታይ በዲለ? ነዚ ወዲ ናይ መን ዳ ክንሰምዕ ሕጂ ካልኣይቲ? ካልኣይቲ ከዓኒ ናይ ባርያ፣ ባርያ ክንዝክሮ። ባርያ ተዝህሉ እኮ እዚ ኩሉ ሽግር ናይ ኤርትራ ኣይምመፀን። ስለምንታይ ክዛረብ መዓት ሓቂ እዩ ዝዛረብ። ከም በዓል ፍሒራ ወትኹል ኣይኮነን። ንምንታይ ኤርትራዊ ተሸጊሩ እዩ ዝብል። ሓንቲ ዛንታ ዝፈልጣ ሲ ኩንታል ሽኮር ገዚኡ ሲ ኣብ ደገ ገይርዎ። ያ ኩንታል ሽኮር ኣብ ሱዳን ኢሎሞ። ደሓር እቲ ሰብ ስደተኛ ባቃ ስቕ ኢሉ ይወስድ። እንተተወዲኡ ከ የምፅእ። ደሓር ኣዲኡስ እንታይ ኢላቶ? እዚ ኩንታል ሽኮር ሲ ኣብ ደገ ጌርካዮ ኢላስ ገዛ እትውዎ ኢላቶ። ደሓር ኣደ እንተተወዲኡ ካልእ ነምፅእ ኢልዋ። ብጣዕሚ ሕያውና። እንታይ ሓሲብካ ኩሉ ግዜ ኣምላኽ ነቶም ሕያዎት ቀልጢፉ ወስዶም። ሰይጣን ይጸንሕ። ያ ንሓቁ እኮ እዮም ከይዶም ከምዚ ሃገር ኢሎም ወዲ ኣታይሎሞም ግን ቁሩብ ሓንጎልካ እንድሕር ዘይተስርሖ ኮንካ ናይ ኣፍሪቃ መራሕቲ ይጻወቱልካ እዮም። ግን ኣነ እንታይ ምስለካ እንድሕር ሰለስተ ጌጋ ርኢኻ ኣብ ራብዓይ ሕተት። መሰልካ እዩ ኣብ ዓለም። ሕራይ ነበረ 30 ዓመት። ኤኒወይ እንታይ ደኣ ንዝሞቱ ክንዝክሮም ወደይ። ያ ቀደም ደርፊ ስደት ከላእ ትዋረድ ዶ ኢሉ እንታይ ሞ ክንገብር? ካብ ምስ በዓል ወቱ ክንቕመጥ ስደት ይሓይሽ። ኣትሊስት ጸጊብካ ከማን ትሓድር፣ ማይ ኣሎ፣ ኤሌክትሪክ። ሕጂ ኸኣ ጥሜት ዘሎ ኣስመራ ኢሎሞ ሲ። ያ ሕጂ ደኺሙ እቲ ሰብ። መንእሰይ የለን። እቶም ካልእ ደቂ 90 እዮም ኣትዮም። ፈቐዶ ጽርግያታት፣ ቤት መስጊድ፣ ቤት ቤተክርስትያን፣ ኣንስቲ ተደርብየን። ኣኽላባት ከ? በቃ ኣብ ጥቓ ሲነማ ኣኽላባት። በቃ ሲነማ ሕጂ መን እዩ ዝኸይድ? ከልቢ፣ ኣድጊ። ጥልያን ጥራሕ ኣይስምዑ። ጥልያን በጃኹም ጥልያን ኣይትኺዱ ንኣስመራ። ጽለሉ እዮም። ያ ሰብ ኣብ ስፔስ ክዛወር ይሓስብ፣ ካልእ ዕላማ ገብር። ንሕና ኸ እታ ኣስመራ ጥልያን እንዳሃቡና ሲ ኣብኡ ኣብ ዕሩ ዛወሩ። በቲ ጥቓ ሲነማ ኢምፐሮ ብዕራይ ይዛወር፣ ኣድጊ ውድቅስ፣ ከልቢ፣ እቶም ኣኽላባት ኣብኡ ሸኑ። ያ ግዜኦም እንዲ ኣብ መጽሓፍ ቅዱስ ከሎ ግዜኡ ክመጽእ እዩ ድብል። ኣኽላባት ክዛወሩ እዮም ብጎደና ዝብል ኣሎ መጽሓፍ ቅዱስ። ይእዱግ። ኤኒወይ ትዝታ ኮይና ዓለም ወደይ። ሆፕፉሊ ግን ይቕየር ይኸውን ሓደ መዓልቲ። እምበር ተቐይሩ እንዲ ሃይለ ስላሴ ነይሩ፣ መንግስቱ መፂኡ፣ ካብ መንግስቱ እዚኦም መፂኦም፣ እዚኦም ቁሩብ ደንጉዮም። እንድዒ ጸሎት ገብር ኣለኹ። ብርቱዕ ማይ ሰዲድካሲ ምስ ኣቑሑቶም፣ ምስ ቁማሎም፣ ምስታ ዘምጽዋ ኮንጎ። ያ ካልሲ ዘይፈልጡ ኮንጎ ሒዞም እዮም መጺኦም። ጽርግርግርግር ኣቢልካሲ በዚ ናቕፋ ንኹሉ ግዜ ከይምለሱና ይኣክል። እምበር ገንዘብና ካልኦት ይበልዕዎ ኣለዉ። ሶማል፣ ኦሮሞ፣ ኣምሓሩ። ያ ግን ጸሎት ግበሩ፣ ዋላ ሓንቲ ኣይተጣቕዑ፣ ኣይተዋጽኡ። ሕጂ ኸኣ ትማሊሲ ናይ ባንዴራ ኢትዮጵያ ሒዞምሲ ነቲ ኣብይ ኣሕመድሲ ድግፍዎ። እዚ ኩሉ ዓመት ተቓሊስካስ ሕጂ ኢየሱስ ዓለም ባቢሎን ኮይና፣ ሕንፍሽፍሽ ኮይና፣ መልስ እባ። ኣደይ ማርያም፣ ንብዓት ንጹሓት። ኤኒወይ፣ እሞ በስመ ኣብ ወወልድ ወመንፈስ ቅዱስ። ኢየሱስ ስምዓና፣ ይኣክል። ብዘይካኻ ኣይከውንን እዩ። ቻው።